راديو إرنا راديو إرنا كاب كتما باريس محلالف لإرتوان غازت إنياتا زدالو نتا راديو ليبيا عداقة سب ربي يعاونكم. هو عليك. وانت اللي داخل هلي كان تعال كاب كلتيو مازن زوبا أفريقيا كاب معرابن مبراغن ناب ليبيا نايزو حزو سدتنياتات بزحي بلكع مفلاتو أتسقاميو يغون مبر اتغطري بعسرتاتا شحات زقمت مخانو كاب معلتاو تعزبتي مقلازو يكال كاب معرب أفريقيا زو حزو سدتنياتات مبزحتهم بمنقد نيجير أقادز زابيلوم بغطتا ناب دوباو معراب ليبيا كتما سبحة كاتون كلو زيغاتات إيرترا إثيوبيا الصومالن سودانن كا أب دوباو مبراق ليبيا التركب كتما كفرا كيرغصو نابتن بمراقب زفانوهم جماجم بحر زركبا كتماتات ليبيا كبصحو زي حسابيو كفرا نسودان تشادن جبصن أبزداو بسهرا زركب زفحة زوبا ليبيايو أورا أفدق وحزي نايتوم بوركي زقلصو سدتنياتات إيرتران إثيوبيان بمخانقا كفرا وانا من نهاريا نايتوم أبزي حقاوم سجار سدتنياتات زتوافور سباتيا أب ليبيا كل عينت سدتنياتات يوم زلو اتوم حدا كاب هاجرات معراب أفريقان سودانن زوحزو خوينوم مبزحتهم جزياو سرح كسرحو زخئلو أخل جنزب ترخيبهم كا نابعدهم ناي مملاس حساب زلوهم يوم اتوم كالاي عينت سدتنيا جنا ناي موداتا معلبيوم هاجرات أوروبا زجبرو كل من قسقاساتهم بدلالون أسقاقرتن زوننيو زيغاتات إيرترا أبزخلا يوم زمدبو نايمود داتا معلبيوم ناب هاجرات أوروبا زقوامتو سدتنياتات إيرتران إثيوبيان بسقاقرت دقسب بوركي زقلصلو مخنيات اتوم زبزح جنزب زخفلو بمخانوميو كم معرب أفريقيا استبقسو سدتنياتات طرابلس نمبصح كساب $800 كخفلون كلو زيغاتات إيرترا جنا بزيكاتي كاب إيرترا نموصا زخفلو $10 كاب سودان تبقيسوم جماجم بحر ليبيا نمبصح كساب $3,000 يوم زخفلو ازخا بدلالون أسقاقرتن زيادة تهدنتي سلز قبروم سدتنياتات إيرترا أب ليبيا قولن سم كمزحوز جيروم أب منستر وشتاو قدايات كتما طرابلس دايركتر كفل مقوصر زي حقاو سدتنياتات محمد سالم صلاح نريد إرنا أبزهبو مبري نزي كرقاقصو خيليو احنا جهاز فرع طرابلس للهجرة غير شرعية. احنا عمنا بشكل عام احنا لوقف الهجرة غير شرعية من الدول المجاورة لليبيا، لأن ليبيا منطقة عبور للاتحاد الأوروبي للدول المجاورة لليبيا مثل إيطاليا، اليونان، مالطا، قبرص. الأفارقة الذي يأتون هم إريتريا، الصومال، أثيوبيا، السودان. سرحنا أب كتما طرابلس بزي حقاو من قدي ناب ليبيا نزأتو سدتنياتات مقوصاريو سدتنياتات إيرترا إثيوبيا سودان صومالن اتوم زخبره زخفلو سلازخونو بدلالون زي حقاويان أسقاقرتن بزل عليهم زدليو اتزعابي مسرح زي حقاوم سقار سدتنياتات كا أبزوم زيقاتات زيوم يزفتسم كبيرة داخل الجنوب يقوم المهرب بالعملية هذه احنا نقولوا مندوب. سدتنياتات إيرترا زياداتهم كالوت سدتنياتات زبزح جنزب زخفلو له مخنيات انتايو ببقوانو حيالو إيرتراوያን دلالون أسقاقرتن كم زحزي سندات النقربية زحبري كفل مقوصر زي حقاو مسقار سدتنياتات كتما طرابلس اتمخنيات إيرتراوያን دلالون أسقاقرتن دق سبيوم يبل الليبيين يتعاملوا مع إريتريين
يتعاملوا مع رمياس ويتعاملوا مع كيداني، احنا نقول لهم الحبش، إريتريا حبش. ليبيين قابضين عليهم ليبيين يتعاملوا مع رؤوس هجرة غير شرعية داخل إريتريا وداخل ليبيا. وأن أحد حتى هو المهربين يشتغل داخل السفارة الإريترية. أيوة داخل السفارة الإريترية يخدم في الكافي. ኣብ ሊብያ ከም ኤርምያስን ኪዳንን ዝኣመሰሉ ኤርትራውያን ኣሰጋግርቲ ሰባት ኣለዉ። ምዞም ኣሰጋግርቲ ሰባት ክነጥፍ ዝጸንሐ ጉንን ስም ዘለዎ ሊብያዊ ኣብ ቀይዲ የእቲና ኣለና። ኣብ ክለብ ናይቲ ኣብ ጥራብሎስ ዝርከብ ኤምባሲ ኤርትራ ዝሰርሕ ዝነበረ ኤርትራዊ ምዞም ዘይሕጋውያን ኣሰጋገርቲ ክተሓባበር ተታሒዙውን ኣብዚ ምሳና ኣብ ቀይዲ ኣሎ። ኣብ ጥራብሎስ ዝርከብ ኤምባሲ ኤርትራ ክሳብ ዝሓለፈ ወርሒ ነቶም ናብ ኤርትራ ክምለሱ ዝደልዩ ኣብ ምምላስ ክሰርሕ ጸኒሑ እዩ። ኣብዚ እዋን እዚ ግና ኣምባሳደር የለን። ምሳና ብምትሕብባር ኤርትራውያን ናብ ዓዶም ናይ ምምላስ መስርሕ ዝተሓጋገዝ ፈጻሚ ጉዳያት ኣሎ። الآن خارج ليبيا للمدة هذه لمدة شهر خارج ليبيا، لأن احنا نتعاملوا معاه كنا احنا للجالية الإريترية لمساعدتنا في تسفير ترجيحهم لبلدانهم، لكن الآن غير موجود داخل ليبيا، والآن موجود قائم بأعمال السفارة الإريترية موجود. ብዛዕባ እዚ ኣብ ሊብያ ዝካየድ መስርሕ ምስጋር ስደተኛታትን ስለምንታይ ኤርትራውያን ዝበዝሐ ገንዘብ ከም ዝኽፍሉን መብርሂ ክቡና ንሓያሎ ደላሎን ኣሰጋግርቲ ደቂ ሰብን ተወኪስናዮም ተመሳሳሊ ርእይቶም ሂቦም ውሑስ መንገድን ዘተኣማምና ጀላቡን ስለ ዝጠልቡ ዝብል እዩ። ሓደ ካብቶም ምስ ኣሰጋግርቲ ደቂ ሰብ ብምትሕብባሩ ኣብ ሊብያ ከተማ ጥራብሎስ ኣብ ቀይዲ ዝርከብ ኣካየዲ ስራሕ ክለብ ኤምባሲ ኤርትራ ኣብ ሊብያ ነበር መንእሰይናሆም ብዛዕባ እዚ ከብርህ እንከሎ ኣይታብር ኣብ ንሶም መበገሲኦም ኣብ ሱዳን ሰብ ኣለዉ ዝህብ ሰብ ኣለዉ እሶም ኣብዚ ኮይኖም ምቅባል ካብ እጂ እሶም ካብ ኢትዮጵያ ከማን መንገዲ ኣለዎም ኣብ ኢትዮጵያ ንሱዳን ምፁ ካብ ሱዳን ኣብዚ ከዓ ቦታ ኣለዎ ኣብ ጅዳብያ ቢኖሊድ መክዘን ኣለዎም ኣብ እክቦምቶም ኣየር ባየር ዝመፁ ማለት እዩ። እጂ ሊብያውያን ኣለዉ ኣብ ቢኖሊድ ኣለዉ ሊብያዊ እጂ ካብኡ መክዘን ኣለ ምዚ ፍሪጅ ትመስል ዓባይ መኪና ኣላ። እጂ ሊብያውያን ዞም ፖሊስ ከይዝዎም ብንታሽማ ይክእል ምዛ ፍሪጅ ትመስል እንታይ ትበሃል ተላጅ ኣላ ውሽጢ ዓሳ ገለ ዝሽጉላ ኣብኡ ክሳብ 150 ሰብ ኣሽጎም ካብ ቢኖሊድ ንስብራታ ሰዶ ኣብ ስብራታ ከዓ ኣሉ ዝኽበት ዋና ማለት እዩ ናይ ስብራታ ናይ ቢኖሊድ ክሳብ ስብራታ ዘሎ ገንዘብ ወስድ ንሓደ ሰብ $100 ይከፍሉ ስብራታ መስጠቱ ዓብይ መኽዘን ኣሎ ኣብ ስብራታ ኣብ ምስተኣከቡ ከዓ 250 እጅንሶም ብዙ ሰብ ስለ ዘለዎም ባሎሊድ ክሳብ 500 ሰብ ክሳብ 450 ሰብ ምስ መለአት ሓንቲ መርከባ ወሰዱ። እጂ ናይ ስብራታ መንገዲ ዝፀበቐ መንገዲ እዩ። እቲ ባህሪ ብዙ ሰብ ኣይሞቱን ፕላስ እቶም ሰባት ከዓ ብዙ ዝተወከሩ እዮም። ኤርትራውያን ዲዮም ናይ ስብራታ ናኖ ሊብያውያን ስለምንታይ ንግዲስ ኣብ ኤርትራውያን ዝመዝሓ ፍልቴር ቀዳማይት ናይ ሃገራዊ ኣገልግሎት ጉዳይ እዩ። እሱ መበገሲ ዓመት 6 ወር እንተባሂሉ 2 ዓመት ተባሂሉ ንዘይ ተወሰነ ግዜ ስለ ዝኾነ ሰብ ስድራ ቤቱን ክህግዝ ይወፅእ ማለት እዩ። ቀዳማይ ዕላማስ እዩ። ፕላስ እንደገና ኤርትራውያን ካብ መብዛሕትኡ ካብ መጀመርያ ስለዝፁ ናይ ገንዘብ ፀገም የብለዎም ናብ ኩሉ ቦታ ሰብ ስለ ዘለዎም ቀልጢፎም ናይ ምካድ እንታሽም ኣለዎም። ቀዳሚት ናይ መንግስቲ ጉዳይ ካለ ብሉፅ መንገዲ ይደልዩ እንደገና ኣብ ቤት መርከብ ገንዘብ ስለ ዘለዎም ሰም ኣብ ቤት መርከብ ከዓ ክሳብ $2,000 እዮም ዝከፍሉ። ሕጂ ካልኦት ኣፍሪካ ብ8 ብ7 ስለ ዝኸዱ ብናእሽቱ ቦታ ኸዱ። ኤርትራውያን ግን ኩሉ ናይ ገንዘብ ፀገም ብዙ ኣሃዋት ስለ ዘለና ገለ ስለ ዘለና ዝፀገም የብሎም ክሳብ 2,000 ፍፁም ዝዘበገ መንገዲ እንድራሎ ክሳብ $2,000 ከፊሎም ይኸዱ። ናሆም ሓቀኛ ስሙ ይኮነን ምስ ረድኤረና ንዘካየዶ ቃለ መጠይቕ ስሙ ክንዕቅበሉ ስለ ዝሓተተ ጥራይና ነዚ ስም እዚ መሪፅና። ኣብ ሊብያ ካብ ዝንቀሳቐሱ ዓሰርተታት ኤርትራውያን ደላሎን ኣሰጋገርትን እውን ዝጥቀሙሉ ስማት ሓቀኛ ስሞም ከም ዘይኮነ ሬድዮ ኤረና ኣብዚ ናይ ሊብያ ዑደታ ከተረጋገጽ ኪኢላ ኣላ። ናሆም ኣብቲ ምስ ሬድዮ ኤረና ዘካየዶ ቃለ መጠይቕ መብዛሕቶም ዞም ብዝተፈላለየ ስማት ህዝቢ ዝፈልጦም ኤርትራውያን ደላሎን ኣሰጋገርቲ ደቂ ሰብን ኣብ ክለብ ኤምባሲ ኤርትራ ይመላለሱ ምንባሮምን ንሱ ንባዕሉ ኣብቲ ኤምባሲ ኣብ ዝመላለሰሉ ዝነበሩ እዋን ከም ዝተላለዮምን እዩ ዝሕብር። ሓደ ካብቶም ብናይ ሓቂ ስመየ ዝጽዋዕ
ዝበለ ብምስጋር ስደተኛታት ግኑን ስም ዘለዎ ወዲ ኢሳቅ ካብ ቤን ወሊድ ግና ብዛዕባቲ መብዛሕትኩም ኣሰጋገርቲ ሰባት ኣብ ጠራብሎስ ኣብ ዝርከብ ኤምባሲ ኤርትራ ተመላለሱ ነርኩም ዝብል ሓበሬታ ናይቶም ዝበዝሑ ሓቂ ምዃኑ ከረጋግጽ እንከሎ ንሱ ግና ኣብቲ ኤምባሲ ከይድውን ከም ዘይፈልጥ ይሓቢሩ። ንወዲ ኢሳቅ ብኣካል ንምርካቡ ዘካየድናዮ ጻዕሪ ብሰንኪ ጸጥታ እታ ዝነብረላ ከተማ ቤን ወሊድ ክንዕወት ኣይከኣልናን። ይኹን እምበር ምስ ወዲ ኢሳቅ ኣብ ዘካየድናዮ ተደጋጋሚ ናይ ቴሌፎን ዕላላት ኤርትራውያን ስደተኛታት ንምሕጋዝ ካብ ዝብል ተበግሶ ነቲ ስራሕ ከም ጀመሮን ክሳብ ዝእዋን እዚ ኸዓ ንሓያሎ ኤርትራውያን ብዘይ ዝኾነ ክፍሊት ወይ ከዓ ብሒደት ክፍሊት ናብ ኤውሮጳ ከም ዘፋንዎምን እዩ ዝገልጽ። ኣብ ዝኾነ እዋን ብዛዕባ እዚ ንሱ ዘካይዶ መስርሕ ዘይሕጋዊ ምስጋር ኤርትራውያን ስደተኛታት ብግሁድ ንምግላጽ እውን ድልው ከም ዝኾነ እዩ ዝሕብር። በደል ኣብፂሑለይ ዝብል ኤርትራዊ እንተሎ ኸዓ ምርትዖታቱ ከቕርቡን ኣብቲ ንሬድዮ ኤረና ዝሃቦ ናይ ቴሌፎን ሓበሬታ ይጽውዕ። إذاعة إرينا صوت مستقل لإريتريا ካብ ከተማ ጠራብሎስ ልዕሊ 1500 ኪሎ ሜትር ንደቡባዊ ምብራቕ ርሒቓ ኣብ ማእከል ሳህራ ተደኪና እትርከብ ኩፍራ ሓድጊ ኤርትራውያን ግዳያት ስደት ዝኾነ ቤት ማእሰርቲ እውን ኣለዋ። ኣብዚ እዋን እዚ ብሰንኪ ዋሕዲ ባጀት ተዓጽዩ ዝርከብ ቤት ማእሰርቲ ኩፍራ መናድቑ ብስም ዜጋታት ኤርትራን ኢትዮጵያን ዘሕለፍዎ ምረት ዝገልጽ ጽሑፋትን ተወቒሩ እዩ። ገለ ካብቲ ናብቲ ቤት ማእሰርቲ እናኽትኣቱ ብድሙቕ ተጻሒፉ ዝቕበለካ ስማት ዜጋታት ኤርትራን ኢትዮጵያን ምስጋና፣ ኣብርሃም፣ መሓራ ዓረዛ፣ ግርማይ፣ ሓለፎም፣ ገብሪት፣ ሜሮን፣ ፍሬታ ሜዳ ዓጋሜ፣ ልዋምን ቅሳነትን ካብ ተሰነይ፣ መኣዛ ሃዋርያትን ልዋምን ካብ ሰገነይቲ፣ ሕብረት፣ ከረን፣ ኣዜብ፣ ወጋሕታ ሰረጀቓ፣ ረዘነ ጐይቶኦምን፣ ደንደን ነጋስን፣ ገነት፣ ቅሳነት፣ ሚኪ ካብ እንዳ ገርግስ፣ ጸጋይ ቻይና፣ ወዲ ሻምብቆ፣ ኣዜብ ጐባጥ፣ ኣስመራ ወዘተ ዝብል ይርከቦ። መናድቕ ቤት ማእሰርቲ ኩፍራ ካብ ሲኦል እዚ መን የውፃኒ እዚ ሲኦል እዩ እዋይ ምረት ወዘተ ዝብል ብቋንቋታት ትግርኛን እንግሊዝን እውን ተጻሒፎ ይርአ። ኣብዛ ንግብፂ ሱዳንን ቻድን ተዳውብ ደቡባዊ ዞባ ኩፍራ ዘዕለልናዮ መንእሰይ እውን ብዛዕባ ምስጋር ስደተኛታት ብዝምልከት ካብ ናይ ወዲ ኢሳቅ ዝፍለ ርእቶ ይሃበን። እዚ ኣብ ዘይሕጋዊ ምስጋር ተዋፊሩ ዝርከብ ኣፈ ወርቂ ዝተባሃለ መንእሰይ ኣብ ኩፍራ ከተማ ልጆፍ ንምርካቡ ቆፀራ ሒዝና እኳ እንተነበርና ሊብያውያን ሓለቓታቱ ምስ ዝኾነ ጋዜጠኛ ከይዘራረብ ስለ ዝኸልከልዎ ንምርካብና ፈቓደኛ ከም ዘይኮነዩ ድሒሩ ሓቢሩ። ኩፍራ ዋና መናሃርያ መርበብ ዘይሕጋውያን ኣሰጋግርቲ ስደተኛታት እኳ እንተኾነት ሓያሎ ብዛዕባ እቲ መስርሕ ሓበሬታ ክህቡና ዝሓተትናዮም ሊብያውያን እውን ፈቓደኛታት ኣይነበሩን። ገሊኦም እውን ክሳብ ከፈራርሑ ፈቲኖም። ይኹን እምበር መብዛሕቶም እዞም ደላሎን ኣሰጋገርትን ኣብቲ ብንዳቡን ወይ ጋህዋ ዝፍለጥ ብሊብያዊ ዝውነንን ብሱዳናዊ ከዓ ዝካየድን ኣብ ማእከል ከተማ ኩፍራ ዝርከብ ቤት ሻሂ ከም ዘማስዩ ስለ ዝፈለጥና ናብቲ ቤት ሻሂ ናምሪሕና ምስ ሓደ ሓደ ካብኣቶም كنعلل ون كيلنا. شكرا لك انت لانك انت اعطيتنا الفرصه هذه. اول شيء ممكن تقول لنا تعرف بنفسك، اسمك ومنين انت؟ محمد، منطقه الكفره. قديش عمرك؟ 21. من امتى بديت تهرب في المهاجرين؟ من 2007 2008. انت بديت تاخذ في المهاجرين من اما بلد الى اي بلد؟ من السودان لليبيا. اما جزء من السودان واما جزء من ليبيا تبدا منه وتنتهي به. من دنقلة الجدابية زلة. سمي محمد يزبال كاب كفرة 21 عامتي كاب كلتا شحن شوعتن وي كلتا شحن شمونتن اتحيزي سدتنياتات ام السجار ينطف اللغو زيغاتا السودان حبشة زيغاتات إيرتران إثيوبيان كاب دوب سودان
ዳንጋላ ክሳብ ኣጅዳብያ ሊብያ ብመካይን የሰጋግር መብዛሕቱ እቲ ናይ ምስጋር መስርሕ ዝውደብ ብቴሌፎን እዩ መብዛሕቶም ኣነ ገጽ ብገጽ ዝረኽቦም ነቲ ናይ ምስጋር መስርሕ ዝመርሑ ዜጋታት ሱዳንን ሊብያን እዮም ኣብ ሳልስቲ ካብ 20 ክሳብ 80 ሰባት ብመኪና የሰጋግር ነፍሲ ወከፍ ካብ ሱዳን ዳንጋላ ክሳብ ናብ ሊብያ ኣጅዳብያ ሰግር ስደተኛ ኣስታት $1,000 ይኸፍል ክሳብ ዝእዋን እዚ ብፖሊስ ተታሒዘ ይፈልጥን ኣብ ሓለዋ ዝተዋፈሩ ፖሊስ ግና ብዙሕ እዋን እየ ዝርኢ ሓደ እዋን ናይ ነፈርቲ ደብዳብ ኣጋጢሙና ዝተጐደ ስደተኛ ግና ኣይነበረን ኣብ ሱዳን ካብ ዳንጋላ ሱዳናውያን ኣሰጋገርቲ ከፋንውን እንከለዉ ኣብ ኣጅዳብያ ኸዓ ሊብያዊ ሓለቓዩ ዝቕበሎም ነቶም ስደተኛታት ኣብ መዝረዓታት ከኣ ይሕዞም ኣብ ነፍሲ ወከፍ ስደተኛ ዘብጻሕ ኩሉ ጉዕዞ $5,000 ይኸፍሉኒ يغامروا بيك يا جماعة في الطريق 5000 ብማፍያ ዝግለጹ ሊብያውያን ዘይሕጋውያን ኣሰጋገርቲ ገሊኦም ሓለፍቲ ጸጥታ ገሊኦም ኣዘዝ ሰራዊት ገሊኦም መራሕቲ ሚሊሻ ገሊኦም ከኣ ዕጡቓት ተቃወምቲ ምዃኖም ኣብ ሊብያ ስውር ነገር ኣይኮነን እዞም ቀንዲ ኣካየድቲ መርበባት ዘይሕጋዊ ምስጋር ስደተኛታት ብዝያዳ ዝመርጽወን ዝመችኣ ከተማታት እተን ገና ጸጥተን ዘይወሓሰን ጠራብሎስ ብተዛማዲ ጸጥታ እናወሓሰ ኣብ ዝመጸሉ ነታ ከተማ ሓዲጎም ናብተን ገና ሓደገኛታት ዝበሃላ ከተማታት ቤንዋሊድ ኣጅዳብያ ሳብራታን ኩፍራን ከም ዝገዓዙ እዩ ዝሕብር ክፍሊ ምቆጻር ዘይሕጋውያን ስደተኛታት ኣብ ጠራብሎስ ዝነበሩ 10ታት ኤርትራውያን ደላሎን ተሓባበርቶምን ከኣ ምስኣቶም ናብዘን ከተማታት ፋሒሎም እዞም ኤርትራውያን ኣብ ትሕትቶም ሊባውያን እዮም ዝሰርሑ ውሕስነት ህላዊኦም ከኣ ኣብቶም ሊባውያን ይምርኮስ በብእዋኑ ኣብ ቀይዲ ዝኣተዉ ኤርትራውያን ደላሎን ተሓባበርትን እውን ነይሮም በብእዋኑ ከኣ ናብ ሱዳን ኤርትራን ኢትዮጵያን ከም ዝተፋነው ሰነዳት ክፍሊ ምቆጻር ዘይሕጋውያን ስደተኛታት የመልክት ኣካያዲ ክለብ ኤምባሲ ኤርትራ ሓደ ካብቶም ብዘይሕጋዊ ምስጋር ስደተኛታት ኣብ ቀይዲ ዝኣተዉ እዩ ዝበዝሕቶም ዝህደኑ ዘለዉ ኤርትራውያን ኣሰጋገርቲ ደቂ ሰብ ከኣ ኣብ ክለብ እቲ ኤምባሲ ክምገቡ ሻሂ ወይ ቡን ክሰትዩ ቢልያርዶ ክጻወቱን ክዘናግዑን ይመላለሱ ምንባሮም የረጋገጽ ኤምባሲ ኤርትራ ኣብ ሊብያ ብዛዕባ ዞም ኣብ ክለቡ ዝመላለሱን ኣብቲ ክለብ ኮይኖም እውን ምስጋር ዝውድቡን ደላሎን ዘይሕጋውያን ኣሰጋገርትን ደቂ ሰብ ኣፍልጦ ነይርዎ ዶ ንምዃኑ ኸ ርጉእ መንግስትን ውሕድ ጸጥታን ኣብ ዘይብላ ሊብያ መንግስቲ ኤርትራ ቅድሚ ኩለን ሃገራት ዓለም ኤምባሲ ንምኽፋት ዘጓዮ ምኽንያት እንታይ ነይሩ ኣብዚ እዋን እዚ ኣምባሳደር ኤርትራ እኳ እንተዘየሎ ኣብ ክንድኡ ፈጻሚ ጉዳያት ስርሑ ይቐጽል ምህላው ካብቲ ብሕቡራት ሃገራት ተቐባልነት ረኺቡ ዘሎ ናይ ጠራብሎስ መንግስቲ ሊብያ ዝረኸብናዮ ሓበሬታ የረጋግጽ ሓያሎ ሕቶታት ኣዳሊና ኣብ ከተማ ጠራብሎስ ናብ ዝርከብ ኤምባሲ ኤርትራ ኣምሪሕና ማዓጹታቱ ግና ርሕዋ ኣይጸንሐን ቴሌፎን ብምድዋል ክንረኽቦም ዘካየድናዮ ተደጋጋሚ ፈተነ እውን ኣይሰለጠን ኤምባሲ ኤርትራ ኣብ ሊብያ ኣብ ውሽጡ ዝፍጸም ደላላን ዘይሕጋዊ ምስጋር ስደተኛታትን ኢድ ክህልዎ ይኽእል ዶ ዝብል እንተታት ንጐኒ ገዲፍና እምበኣር ምስቲ ኣብ ምስጋር ስደተኛታት ተሓባቢርካ ብዝብል ክሲ ኣብዚ እዋን እዚ ኣብ ሓደ ካብ ዓበይቲ ኣብያተ ማእሰርቲ ጠራብሎስ ኣብ ቀይዲ ዝርከብ ኣካየዲ ስራሕ ክለብ ኤምባሲ ኤርትራ ነበር መንእሰይናሆም ካብ ዘካየድናዮ ሰፊሕ ቃለ መጠይቕ እቲ ንሰማዕቲ ዘገድስ ክፋሉ ድሕሪ ዝሓጻር መሰጋገሪት ነቕርበልኩም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ሕራይናሆም ኣብዚ ኣብ ቤት ማእሰር ጠራብሎስ ኢኻ ዘለኻ ቀድሚኡ ግና ብዛዕባ ድሕሪ ባይታኻ ክንዕልል መታን ካብ ኤርትራ ናብ ሊብያ ናብ ከተማ ጠራብሎስ ብኸመይ ኢኻ መጺኻ ናብ ጠራብሎስ መጨመ መጀመርያ ካብ ግርማይካ ንመሽማዕቴ ንሱዳን ኣቴ ኣብ ሱዳን ብዙ ዝተቐመጥኩ ብመህንድስና ሰር ስለ ዘበርኩ ምስ ሓደ ሱዳናዊ ኮንትራክተር ሰር ጸኒሐ ካባ ሱዳናዊ ቪዛ ወዲኡለይ ናብ ሊብያ
ኣብ ግዜ ቀዛፊ ናብ ሊብያ መጽ ማለት እዩ ናብ ሊብያ ኣብ ግዜ ቀዛፊ ኻእቲኻ መስለኒ እንታይ ኻትሰርሕ ነርካ ወይ ብኸመይ ትናበር ነርካ ኣብ ሊብያ ብትራብሉስ ነበር ኩልማት ኮንትራክተር ምስቲ ሱዳናዊ ኮነ ኣቢ ገዛውቲ ህንፃ እንዳክተረ ኻናትና ብዙ ኤርትራውያን ከዓ ምሳይ ይሰሩ ነይሮም ኣብኡ ሰርሕ ነይሩ ኦኬ ድሕሪ ሙዳእ ቀዛፊ ድርሙዳ ቀዛፊ ናይ ገንዘብ ቅልውላው ስለ ዘጋጠመና እታ ሸሪካ ከዓ ዳርጋ 20-30 ዝኣክል ከከፈለትና ከይዳ ንብዙ ሰራተኛታት ምክፋል ስኢኔ ደድዩ ናብ ኤርትራ ኤምባሲ ኣብታ ቤት ምግቢ ነይራታ ኣብታ ቤት ምግቢ ተኻሪ ይሰርሕ ነይሩ ድሕሪ ሙዳእ ቀዛፊ ኤምባሲ ኤርትራ ከም ዘሎ ወይ ይቕፅል ከም ዘሎ ከመይ ጌርካ ኸፈለትካ ኤምባሲ ካብ ቀደም ኤምባሲ ኣይከደን ኣብቲ ቅልውላው ነይሩ ን2-3 ወር ነይሩ ኣይቋረፅን ድሕሪኡ ኣታካቡ ጀሚሩ ኦኬ ሕራይ ድሕሪ ሙዳእ ቀዛፊ ሽግር ኣጋጢሙካ ናይ ቁጠባ ሽግር ማለት እዩ ሽግርካ ንምፍታሕ ከዓ ናብ ኤምባሲ ኤርትራ ኸይድካ እቲ ኤምባሲ እንታይ ኣማኺሩካ ኣነ ብዘጋጠመኒ ኣብቲ መጀመርያ ንምንታይ ከምኡ ዘይሰርሕ ኢልኒ ኣብቲ ኮንትራክተር ገንዘብ ኩሉ እንዳሰርሃኩም ምክፋል ስለ ዝኣበዩኒ ኦልሬዲ ምስ ሊብያውያን ኮይነ ኮንትራክተር ክሰርሕ ይክእልኒ ኢልዮ ቤት ምግቢ ላ ቤት ምግቢ ተኻሪ ቤት ምግቢ ኣካሪኒ ቤት ምግቢ ሰርሕ ነይረ ኣብቲ ግዜ እቲ ኤምባሲ ኤርትራ ኣብ ሊብያ ክንደይ ሰራሕተኛታት ወይ ክንደይ ዝኣኽሉ ኤምባሲ ኣባላት ነይሮሞ ኣብ ዳርጋ ብዙ ስታፍ ኣይነበሩ 6 ወይ 7 ስታፍ ወይ ኣባላት ዘለዎ ኤምባሲ ንዓኻ ነታ ንስ ዝውንና ክለብ ብክራይ ከተማ ሓድራ ሂቡካ ማለት እዩ ሕራይ ኣብዚ ኤምባሲ እናሰራሕካ ከመይ ኢልካ ኢኻ ናብ ምስጋር ስደተኛታት ተጸንቢርካ ምክንያቱ ኣብዚ ተኣሲርካሉ ዘለኻ ኣብ ምስጋር ስደተኛታት ኢድቢ ተታሒዙ ዝብል ሰነድ ስለ ዘቕረቡ ማለት እዩ ናብ ምስጋር ስደተኛታት ኣቴ ክብሎ እንሶም ብከሙ ክስኑ ክልም ብትገንዘብ ኣነ መብዛሕትኡ ኤርትራውያን ከግዜ ኣቴዮም መብዛሕትኡ ኣብ ቤት ማእሰት እሰሩ እዮም ኣብ ተፈላለዩ ቤት ማእሰት እሰሩ እዮም ሓደ ኣሻሃለኒ ከፊልካ ውፃእኒ ብለኒ ሓደ 3,000 ሓደ 4,000 ብተፈላለዩ መንገዲ ናብ ኤምባሲ ይድውሉ እዮም ኤምባሲ ከዓ ከም መሰራተኛታት ታሕቲ ከም ፍሉጥ ሓደ ንዘም ሊብያውያን ከፊልካ ውፃእኒ ገንዘብ ብለኒ ነታ ሓደ ከፊል የውፅእ ነታ ሓደ 10,000 ነታ ሓደ 5,000 ከምኡ እንዳከፈልና ካብቲ ኤምባሲ ኮይና ነውፅኦም ኢና ብንኣይ ብታሕቲ ድሕሪኡ ከምኡ እንዳተኣከቡ ካብ ቤት ማእሰቲ ምስ ኣውፅኣኩም ከዓ በየናይ መንገዲ ንኸይድ ኣየናይ መንገዲ ሃይሽ ኣየናይ ሰምሳራይ ዝሃን ዝኾነ ብሎ የማክሩኒ ከም ኣብይ ሃቦም ተብዛሓትም ሕጂ ንሶም ከዓ እዚ ሃይሽ መንገዲ ናቱ ፅቡቅ ገይራ ኣትያላ ኣባይ መርከብ እዩ ኣይሰርቕን እዩ ኢልና ከኣንና ናቶም ደገፍ ኮይና ከምኡ ጌርና ንሰዶም ብከምኡ ይኣትዉ እዮም ብድሕሪኡ በቃ እዚያ ኣታንታሽሙ ሕራይ ጽቡቕ ተሸጊሮም ንዝመጽሑ ኤርትራውያን ኣየናይ ሰምሳራ እዩ እቲ ዝሓሸ ወይ ከምኡታት ዝኣመሰለ ምኽሪ ትህቦም ነርካ ማለት እዩ ይመፁና እዮም ነቶም ሰምሰርቲ ወይ ኣሰጋገርቲ ጽቡቕ ጌርካ ክትፈልጦም ማለት ድዩ ብኸመይ ካ ክትፈልጦም ክኢልካ እሶም ኣብ ምግቢ ክወስዱ መፁ እዮም እንጀራ ተፈላለየ እንጀራ ወስዱ እንጀራ ናብ ሓረርታ ስለ ዘለዎም ናይ ጣይታ ኣብ ጣይታ ክወስዱ መፁ እዮም መብዛሕቱ ከዓ ናቶም ሰባት ከዓ ካብ ሰሃራ መብዛሕቱ ኣብኡ መፁ ናተይ ሰብ መፁ ኢሎ ገለሉ ኣብታ ኤምባሲ እንተኣኸብ ስለ ዝነበርና ብከምኡ ንፋለጥ ኢና ከም ዝነጋ ቢልያርዶ ኣሎ ገለሎ ኣብ ከም መፅዋዕታ መፁ እዮም ኦኬ መብዛሕቶም ዘሰጋግሩ ኤርትራውያን እዮም ኣብዚ ኤምባሲ እናተመላለሱ እውን ኣብቲ ንስኻ ተማሕድሮ ወይ ትውንኖ ክለብ ናይቲ ኤምባሲ መግቢ ይምገቡ ቢልያርዶ ይፃወቱ ወይ እውን ይውዕሉን ይዘናግዑን እዮም እቲ ኣምባሳደር ግን ይፈልጥ ድዩ ብዛዕባ ትንሳቶም ዘካይድዎ ንጥፈታት ወይ ኣብ ምስጋር ስደተኛታት ዝተዋፈሩ ምዃኖም ንዝፈልጦም መብዛሕትኡ ይፈልጡ ኤምባሲ ይፈልጡ እሶም ላዕሊ ዘሎ ታሕቲያ ዘላ እሶም ተሃቢዮም ዝመፁ ሃንሳብ ምሸት ሃንሳብ ካይፈልጡ እሶም ክርከበሎም ኣይክእልን እዩ ሕራይናኦም ካብዞም ናብቲ ኤምባሲ ዝመላለሱ ዝነበሩ ፍሉጣት ወይ ጉንስም ዘለዎም ኣሰጋገርቲ በዓል መን ትዝክር ኣብኡ ዝመፁ ነበሩ ذات وليد يمس وليد بعد وديساق بالنسبه لكم بعد شو مدهاني بعد مسنيرو ارمياس مسنيرو حليف مجمريا مسنيرو قدهار مسنيرو على عبد الرزاق وليد مدهاني ارمياس وديساقن تقيس كاللوخا وديساق تمالي ياغاطامي دويللو نخرخبو ابين وليد كمزلون ናብ ትሪፖሊ ካኣቱኻ ከም ዘይከልን ወረቐት መንቀሳቐሲ ከም ዘይብሉን ከምኡታት ዝኣመሰለ ሓበሬታ ይህብኒ ግን ኣብ ትሪፖሊ ከም ዝነበረኻ ትሕብረን ኣለኻ መዓስ እዩ ዝኸውን ዘሎ እዚ ቀደም ይወ ቅድሚ ኣነ ዓመት ገይረ ኣለሁ ኣብዚ ቅድሚ ዓመት በሎ ድሓን ሕራይ ንወዲ ኢሳቅ እውን ክረኽቦ ከፍትንየ
ምክንያቱ እንታይ ኣሎ መስለካ ኤርትራውያን ምስ ወጹ ካብ ኤርትራ ናብ ዝሓሸ ቦታ ክበጽሑ ደላሎን ኣሰጋገርትን ናይ ግድን እዮም ዘድልይዎም ሓደጋ ከዓ ወዝቢዩ ሓደጋ ባሕሪ ምስ ኣጋጠመ ከዓ ነዞም ደላሎን ኣሰጋገርትን ክኸሱ ይስምዑ እዮም እዚ ንስኻ ከመይ ኢኻ ትሪኦ ኣነ ኣብዚ ከም ተቀዲምካ ንለፀናሃና ማለት ሲቶም ሰምሰርቲ መብዛሕትኡ ግዜ ኣብዚ ምስ መፁ ነቶም ሰባት ካብ መስመር ኣለዎም ካብ ሱዳን ናብዚ መስመር ኣሎ መስመር ገይሮም ተዋፊሎም መፁ ሕጂ ትንታሽ ትኹና ተቀይሩ ኣሎ ከምዚ ቅድም ዝበልኳ ናብ ትራብለስ ኣያቱን እዮም ካብ ቢኖሊ ዳይሬክት ናብ ስብራታ እዮም ዝወስድዎም ሕጂ ኣብዚ ኮንታክት ኣይመፁን እዮም ግን ጠጠው ንክብል ምክንያት ናይ ስድራ ቤት ፀገም እዩ ዝብላነ ስድራ ቤቶም ዝህግዝዎም ካብ ደገ ንሶም እዮም ዝህግዝቲ ገንዘብ ተዘይህግዝዎም ነይሮም ክመፁ ኣይምክኣሉን ነይሮም ስለዚ ብርእቶኻ እቶም ክሰግሩ ዝተበገሱን ገንዘብ ዝሕውልሎም ቤተሰቡን እዮም እቶም ቀንዲ ፀገም እዮም ትብል ኣለኻ ግን ኣብዚ ኣብ መዝራዕታት ነቶም ስደተኛታት ፀፍፂፎም ኣብ ሕማቅ ኩነታት ከም ዝሕዝዎም እኹል መግብን ማይን ከም ዘሂብዎም ብዓብይኻ ናብ ባሕሪ ክብገሱን ከለው ዘንሳፍፍ ጃኬት ወይ ላይፍ ቬስት ሕሱርን ብቐሊሉ ዝርከብን ክነሱ ዘይገዝእሎም እንታይ እዩ ምክንያት እዚ እቶም ሰምሰርቲ ገንዘብ ከፍሎ እዮም ነቶም ሊብያውያን ኣስገርቲ ሕጂ ሊብያውያን እዮም ካብ ፍርህ ተላዓል ብዙ ግዜ እቶም ሰምሰርቲ እንሰራሎም ክንዲዚ ግዝእሎም ኢሎም ገንዘብ እቶም ኤርትራውያን ይከፍሉን እዮም እቶም ሰምሰርትም ህቦም እዮም ገንዘብ ግን ፀገም ኣብቶም ሊብያውያን እዮም ሊብያውያን ከምፅሎም ኣይክእሉን እዮም እምበርከ ሊብያውያን ከምፁ ብሃንሳብ 30 40 50 ከምፁ ከሉ እታ መኪና ክትተታሂዝያ ናይ ኮንትሮባንድ ተባሂሎም ናይ ባህሪ ተባሂሎም ክተሃስሉ ዝኽእሉ ከምፅሎም 200 300 400 ኣምፃ ላይፍ ጃኬት ከምፁ ኣይክእሉን እዮም ፀገም ናይቶም ሊብያውያን እንጂ እቶም ኤርትራውያን ንሰቦም ማራዮም ዝከፍሉ ገንዘብ ሳብ 2000 ከፊሎም ዳርጋ 200 300 ከማን ንላይፍ ጃኬት ከፍሉም ግን ገንዘብ ኣብቱ ሊብያውያን ምትርፍ ኣብቶም ሊብያን ኣሰጋገርቲ እሶም ብድሎም እዮም ኦኬ ሕራይ ካብቲ ኣቀዲምና ዘልዓልናዮ ነጥብስ ከንመለስ ክለብ ናይ ኤምባሲ ኣብቲ ውነሉ ዝነበርካ እዋን ነቲ ናይ ምስጋር መስርሕ ከመይ ተዋህድዎ ነርኩም ወይ ከመይ ትውድቦ ኣብቲ ኤምባሲ መብዛሕትኡ ካብ ቤት ማእሰርቲ ምስ ኣውፅኣኽዎም ካብ ቤት ማእሰርቲ ጓየሎም ካብቲ ቤት ማእሰርቲ ምስ መፁ ኣብቲ ሕጂ ናይ መንገዲ ሃይሽ ይብሉ መብዛሕትኡ ናባይ ስለደነ ናብ ክስቶ ስለደነ ይብሉ ኣብቲ ክስቶ ዘለል ኩሉ ካብ ቁሩብ ናይ ሻሂ ገብረለይ ተሃደ ከምገብ ካብ ሓደ ሰብ ክንደይ ትረክብ ነርካ ማለት እቶም ኣሰጋገርቲ ሰባት በዓል ኤርምያስ ወሊድ መድሃኔን ካልኦትን ካብ ሓደ ዘምፃእካሎም ኤርትራዊ ክንደይ ይኸፍሉኻ ማለት እዩ ኣብቲ ዋንቲ 50 ዶላር ብሓፈሹ ብግምት ክንደይ ዝኾኑ ኤርትራውያን ኣምፂካሎም ወይ ደሊልካሎም ክንዲዚ ክብለካ ክንደይ ግን ክሳብ 250 ከባቢ ኮነ ሕራይናሆም ኣብ መወዳእታ ብኸመይ ክትሓዝ ክኢልካ ወተሃዝ ኩሉ ምክንያት እቲ ዝበልኩ 57 ኤርትራውያን ኣብዚ ቤት ማእሰርቲ ተኣሲሮም ነይሮም ኣብዛ ዘለኹ ቤት ማእሰርቲ ተኣሲሮም ነይሮም እዚኦም 50 ቤት ማእሰርቲ ኣብዚያ ምስ ተኣሰሩ ይድውሉለይ ደው ኢሎም ምስ ደወለ ምስ ወሊድ ሰር ዝወዲ ሓደ ወዲ ነይሩ ንሱ ኣስራት ዝበሃል ንሱ ምስ ደወለሉ ክንዲ ሰባት 50 ሺህ ገንዘብ ከዓ ሂዝናልካ ንመፅእ ኣለና ንሃ ቢኖሊ ስለ ዘለና ንሳ ሃብ ትራብለ ስለ ዘለሃ እዚ 50 ሺህ ገንዘብ ጌርካ ከፊልካ ውፅእ ኣለና ብሉኒ ኦኬ ብሎም ነቲ 50 ሺህ ገንዘብ ይዘቶም ሊብያውያን ካብዚ ኮይነ ብድውሉ ነቲ 50 ሺህ ሂዝና ምስ በዓል ታክሲ ምስ ናተይ ታክሲ ኮይና እቲ በዓል ታክሲ ልኢከዮ 50 ሺህ ዲናርን ነቶም ሰባት ከፊሎም ቆፅሑ ሸሽድ ንሓደ ሰማነ ወልቀ ሰብ ድሓር ከፊሎም ሃራይልና እቲ ገንዘብ ተቀቢሎም ነቶም ሰባት ኣብ ሓደ ወገን ገይሮምልና እቲ በዓል ታክሲ ምስ ገለ እቲ በዓል ታክሲ ነቲ 50 ሺህ ሂዞም ድሕሪኡ ነቲ በዓል ታክሲ ኣፈራሪዮም ሽጉጥ ከይሩ ነቲ ገንዘብ ዝሃበካ ወዲ እንደሌላ እሞ ናቱ ገዛ ሃብረና ኢሎም እቲ በዓል ታክሲ ከዓ ካብ ህይወቱ ዝበልፅ ነገር ስለ ዘለ ናብ ገዛ ሂዞም መፅዩ ኦኬ ምስ ተታሓዝካ ናብ ቤት ፍርዲ ቀሪብካ ዲኻ ወይ ጉዳይካ ሕጋዊ መስርሕ ተኸቲሎም ድዮም ንሓደ ዓመት ኣብዚ ሒዞምካ ዘለው ሲሎም ሂዞምና ናብ ብዙሕ ነገር ናይ ስምሰርቲ ስለ ዘይረኸቡለይ ሓደ ዓመት ቀፂዮምን ማለት እዩ ሓደ ዓመት ፕሮሰስ ጀሚሮምለይ ናይ ሓደ ዓመት ማእሰርቲ ምስ ወዳእካ ናፃ ክትወፅእ ወሲኖም ናብ ሱዳን እውን ኣፋንዮም ምዃን ነይሮም መንግስቲ ሱዳን ግና ክቕበለካ ፈቃደኛ ስለ ዘይኮነ ካብ ማዕረፎ ነፈርቲ እንደገና ናብ ሊብያ መሊስካ ኣሎ ኣብ ማዕረፎ ነፈርቲ ሊብያ ተቐቢሎም ከዓ እንደገና ናብዚ ቤት ማእሰርቲ ኣምፂኦምካ እንታይ እቲ ምክንያት ናብ ካብቲ ሱዳን ምስ መለሱኒ እዚኦም እንታይ ወረቐት ጽፎም ኣብታ እንታሽሙ ኣብታ ከሳግሩ ከል ዝወዲ ብከምዚ ኣባና ኣሲሮም ነይሮም ብህጅራ ብምስጋር ስለዚ ሃዝናየሎም ወረቀት ደገፍ ንሴኩሪቲ ናይታ ኤርላይንስ ይቦሞ ነታ ኣየር መንገድ ሴኩሪቲ ካ ነታ ወረቀት ሂዙ ኣብታ ሱዳን ምስ በፃኻኩም ዝወረድኩ ዝወዲ ዳይሬክት ካብ ሱዳን ንኢትዮጵያ ይኸይድ ዝግብኦ እምበር ኣብቲ ካርቱም ክኸይድ ኣይግብኦን ኢሎምኒ ካርቱም ከኣቱ ኣይክእል ኢሎምኒ
أنا كأن إثيوبيا إيرلاينز كده تكيد قلت لهم إثيوبيا إيرلاينز كركو فيزا لزي بالك كنصدق هاي كلنا له ما أنا كارتون أتونم مو كارتون أبتين باسي إثيوبيا خيدمو بس بعد بيت إثيوبيا في السكونات ورقة كسدلت خليها بعبيلي خيد قال اليوم نمت عمرك نصدق هاي كلنا بكارتون كده أتوقع خلنا له مني خلاص أوكي ريم أب السودان أب إيرلاينز أب 24 hours أسيرو مني ገንዘብ هذا 14 ሰዓት መግቢ የለን ቁርስ የለን ምሳ የለን ድራር የለን ራይ ቁርስ አምጻለ ይለው $100 አምጽለ $100 ሂበዮ $100 በአብሉ ወሲዶዋ ፕላስ እንደገና ሂጅክ ነው ዳልካይና ንካርቱም ተሰደካ هذا $300 አንተለካ ናይ መውዲ አምጽሉ $300 ሂበዮ $300 ከማን ወሲዶዋ ፕላስ ድሪው ንጽባይቱ ንቱ ሙዲር ዋና መጽዩ እንሰጋን ትራቭልስ ከመሰካይና ምንሳ ምንም ዝግበር ጌርናል ካለና ንትራብልስ ክትመለስ ያለው አብትራብልስ ካብትመልሱ አና ትራብልስ ተመልሰስ ናቤት ማአሰርቴ አትዘለውም ብጃሁም ይለብቱ ተካቴ ምንም ሰብከ ግዘና ይካለን ኦሬዲ አብትራብልስ መሴ አብትራብልስ ካ ኤርላይንስ መስመጻሁ ኤርፖርት መስመጻሁ እዚህም ሰባት ተቀበሉኝ መጽየለው ሄደም ዳይሬክት ነብስ መጽ ዳይሬክተር ናይ ዝቤት ማእሰርቱን ንኽትወጽ ጻዕርታት ይገብር ከም ዘሎ እዩ ሓቢሩኒ مسوتك هيوتك بسرعة ممراح بتجمرلو سدت نزحس وإرتراويان تقاتمومها وي أمخرنا وي من قد حبرنا وي وندللنا أنت يلومها أنت يمي بالكام اوكي انا بتعم يعني بفلاهي ابزي جوان زلو من قدي كاب السودان كساب طرابلس زلو من قدي بتعم زفر من قدي زلو بلاس سمسرتي كم تناي قدوم ما يكونن صقط سلازلوم بزاهاتهم تسيروم زمصلو مويتهم زمصلو بلاس ابتي زلو بوتا كا كساب 3400 كبلونمو ام مخزن كا ብዙ ጸጋማት ተምጽዋሉ አብታ ተላጃት መስል መኪና ከማን ብዙ ሐሳባት ሞቱሎ አነ ዘዝመጽ ሰባት አሐቶማሉ እና በጣም ህማ ከም ዝኮነ ዝርዳን ዘሎ ኣብ አውሮፓም እንደዚህ ስራ ከም ዘይለ ዝገልጹን ዘሎ ህጃብ አዶም ታዛሃሸት ከም ዝበልካዮ ኣብ ሱዳንን ሊብያን ጥራይ ዘይኮነ ኣብ ኤውሮጳውን ዓቢ ሕቶ ኣላዒሉ ይዝርከብ ንስኻ በቀረባ ትፈልጦም በዓል መድሃኔ ኤርሚያስን ካልኦትንውን ይሁዶን ለው ነዚኦም ንስኻ በቀረባ ትፈልጦም ሰምሰርቲ አሰጋገርቲ ወይ ደለልቲ እንታይ ምኽርትቦም أنا بنت كم أبزي جوان تتأون تزبلو هذا شيء نفسهم تشملهم تزأكل جنزب سرهم على هجي نفسهم يكريتها يلوم نهزبوا من تشمو صراحة تتأون تزبلو زبلة من قدي أنا زبلة من قدي أنت زقرفو صراحة كومبليتلي أنت زقرفو نتهزبم بلاس كاب زدليو سبعة كمان قرب نعم رفت مرخو أوكي بزح جنزب جيروم على لويل كيام أبي زول جنزبهم أب بتاعتوش أب دبي زقمت جنزب أب دبي وعلى نتمركب كفلو كله كاب دبي بتشكز كفلو تجنزب بتاعته أب دبي زقمت أمود أتا بزحت من أسيات كابيرترا ولاون إثيوبيا من قد السودان ليبيان ما أكلاي بحرن نمسجار يبقسو كم زلوا مع التاوي إن سمعوا حبريتايو نزياتهم انتي ملختم حلال فلو أنا بهجاوي من قد تزمتو أنا كنت زرع أخو مخران زرع أخو تنكتن على أبزي مسحام تعسيرو زلو بزوحات سوراتن بزوحات تهايمهم زمتو نخموتو ذكروا وصفات بزوحات رئيس لزلو بهجاوي من قد تزمتو تزبلت من قد اللي انت تقبل هجاوي من قدي أبزليت وقعت زكفلو جنزب بهجاوي كمان تزوسن هذا زي سيم زكون أبتي نسخة سرحلو زنبركا إمباسي أب طرابلس أبزي ليبيا زركب مالتيو قلت كم تخيل بزقربك سمع غنيو بزعباز تفلت لك أنا أساس لزمركو يسمع كل تنقرن الله حراينهم يقنيلنا كاب زبيت ما أسرت وثيقة سرع هوتك كتمرحن كاب إيرتراويان يحواتهم جنزب كقحطو تراي نزدليو دلالونا سغاغرتن كتقرمن كتمعدن دما تسفى قبر يقنيلي أنا كمان يقنيلي أزمتكم في الزداركم سلزتعانكم يقنيلي بلعب إذاعة إرينا صوت مستقل لإريتريا زي خبركم سمعتنا أزي كتكتاتل وصنحكم ليبيا عداقا سب زرستو ريبورتاج أبزي تفتيمو الله